أملاح تمسكن يوم أرناي مولومي قولوسي مراف حدا بقولوسي نازلنا كنا مراف حدا قصري عسرتو شدشتن عسرت شوعتن كنريني ناخنا نببينا مو أب إنجزيه خنوصلينا بفلاي قصري عسرت شدشته تاز حلفت الصمون زنبرت تمرتنا زرعنا ياخفلتات هالو لو مدما قصلا بلنا أبدا قصري عسرت شدشته وعلا نتركيبنا قصري عسر شوعته كنرينا مالتيهم أب سماياتن أب مدرن زلو زرقن زيرقن زفانات كونو ويس قويتنت حلقنت ويس سلطانات كل بؤو تفتيرو علمو كل بؤون نون يو اتفتره كل بؤون نون يو اتفتره قصر عسر شوعة نسخة قرم كليو كلون بؤو قويمو አሎ አምላክ ተመስገን ይሁን። ሓራይ ዝሓለፈ ሰሙን እንታይ ኢና ርኢና ኣብ ሰማያትን ኣብ ምድርን ዝረአን ዘይረአን ብፍላይ ዝረኣናያ ክፍሊ ድማ እታ እንታይ ትብል እያ ኣብታ ዝፋናት ወይስ ጉይትነት ሕልቅነት ወይስ ስልጣናት ዝብሉ ኢና ርኢና። እንታይ ማለት እዩ ጳውሎስ ኣብዚኣ ኣቐሚጥዋ ነዚኣ ኢልና ንዓሪኢና ኣለና። ስለዚ ናብኣ ግዜ ኣይወስድኒ ምክንያቱ ድሮ ርኢና እያ ስለ ዘለና ማለት እዩ። ሕጂ እውን ካብታ ቁፅሪ 16 ከይሓለፍና ከምዚ ኣሳሪት ዝኾነት ሓሳብ እያ እታ ቁፅሪ 16 ዘላ ብዛዕባ እቲ ኣምላኽነት ወይ ከዓ መለኮታውነት ጎይታ ኢየሱስ ክርስቶስ እተመልክት ክፍሊ እያ። ከምቲ ቀዲመ ዝበልክዎ እቲ ስነ ክርስቶስ ዝበሃል መፅናዕቲ ስነ መለኮት ወይ ድማ ቴዎሎጂ ንብሎ ኣዝዩ ሰፊሕ ኣዝዩ ዓሚቕ ኣዝዩ ርሒብ እቲ መፅሓፍ እቲ ክተፅንዖ ከለካ ማለት እዩ። ኣብ ኩሉ ዘበናት ከዓ ኣብ ኩሉ ዘበናት ኣብ ኩሉ ታሪክ ቤተክርስትያን ድማ ብዙሕ ሕቶ ዝፈጥር ምድንጋር ዝፈጥር ብዙሕ ብሓሳብ ምፍልላይ ዝመፅእ ብዛዕባ ክርስቶስ ብዝምልከት እዩ። ብዛዕባ ካልእ ብዙሕ ዝርአ ብዙሕ ዝስማዕ የለን። ታሪክ ቤተክርስትያን ምልስ ኢልኩም ጌድኩም ድሕር ሪኢኹሞሲ ድሕር ኣፅኒዕኹሞስ ካሊእ ኣይትርእዩን ኢኹም ብጀካ ኣብ ክርስቶስ ኣብ ክርስቶስ ኣብ ዝምልከት እንተዘይኮይኑ ማለት እዩ። እዚ ሕጂ ካብቲ ቀዳማይ ክፍለ ዘበን ኣትሒዙ ማለት እዩ ኣብቲ ጳውሎስ ዝነብረሉ ዝነበረ ዘበን ቁርብ ንድሕሪት ክምለስ የብዚ እውን ኣብቲ ጳውሎስ ዝነብረሉ ዘበን ተቃላቂሉ ነይሩ፣ ቁርብ ቅልቅል ኢሉ ወፂ ነይሩ። ድሓር ግን ጳውሎስ ምስ ሓለፈ ማለት ጳውሎስ ምስ ሞተ ብድሕሪት ናይ መወዳእታ ሃዋርያ ዝነበረ ዮሃንስ እዩ። ኣብ ዘበን ሃዋርያ ዮሃንስ ግን እቲ ትምህርቲ ኖስጢሳውያን ዝበሃሉ ዘንፀባረቕዎ ወይ ከዓ ዝለቅዎ ዝነበረ ትምህርታት ግን የዕርዩ ዓብሊሉ ወፂኡ ተራእዩ ድሓር ከባቢ ሚእቲ ድሕሪ 100 ዓመተ ምህረት ማለት እዩ ድሕሪ ኣብቲ ቀዳማይ ክፍለ ዘበን ማለት እዩ። ኣብኡ ግና ኣዝዩ ዓብላሉ ኮይኑ ክሳዕ ሳልሳይ ክፍለ ዘበን ኣዝዩ ብዙሕ ምድንጋራትን ኣዝዩ ብዙሕ ምንዋፃትን ዘምፅአ እዩ ብዛዕባ ክርስቶስ ብፍላይ እቲ መለኮትነቱ። እቲ ዓብይ ምድንጋር ዘምፅኦ እንታይ እዩ? እቲ ሰብ ኮይኑ ናብዚ ምድሪ ዝምምፅኡ እዚ ኣብ ኩሉ ቤተ እምነት ኣብ ኩሉ ሃይማኖታዊ ትካላት ዓብ ሕቶ እዩ ፈጢሩ ሰብ ኮይኑ ምምፅኡ። ሕጂ እቲ ሰብ ኮይኑ ምምፅኡ ዘርኢ ጥቕስታት፣ ሰብ ኮይኑ ምምፅኡ ዝሕብር ጥቕስታት፣ ሰብ ኮይኑ መፅኡ ዝዛረብ ጥቕስታት ንዕኡ እናወሰዱ እዮም ከዓ ሞጎትኦም ዘፍስሱ ማለት እዩ። ኣብቲ ቀዳማይ ክፍለ ዘበን ብፍላይ እቲ ኣርዮስ ዝበሃል መምህር ሊቂ ነይሩ። ስነ ፅሑፍ ይኹን ዋላ ብስነ መለኮት ይኹን ምሁር ነይሩ። ካብቲ ንሱ ዘንፀባረቆ ትምህርቲ ኣርዮሳውያን ተባሂሎም ድሓናቱ ሰዓብቲ ዝኾኑሉ ማለት እዩ። እንታይ ዝብል ነይሩ? ሕፅር ብዝበለ ቃል ኢየሱስ ክርስቶስ ኣምላኽ ዘይኮነሉ እዋን ነይሩ እዩ ዝብል ነገር ይቐሚጡ። ኢየሱስ ክርስቶስ ኣምላኽ ዘይኮነሉ እዋን
ነይሩ እዩ ዝብል ሕቶ ፈጢሩ ሕጂ ራእዮ ዋላ ትቀማምጣ ናይታ ቃላት እንድሕር ሰሚዕኹሞ ዘይኮነሉ እዋን ነይሩ እዩ ስለዚ ፍጹም ኣይኮነን ኣይበለን እዩ ግን ዘይኮነሉ ሓደ እዋን ግን ነይሩ እዩ ዝብል ምድንጋር ኣምፅኡ ማለት እዩ ድሓር ነቲ ናቱ ትምህርቲ ወሲዶም ከዓ ካብኡ ወፂኦም ከዓ ኢየሱስ ክርስቶስ ኣምላኽ ኣይኮነን ዝብል ከዓ እቲ ኣምላኽ ኣይኮነን ዘይኮነሉ እዋን ነይሩ እዩ ዝብል ነገር ንእሽቶ ማዕፆ ከፊትዋ ፍቕቕ ኣቢልዋ ማለት እዩ ድሕሪኡ ከዓ ነታ ናቱ ትምህርቲ ወሲዶም ከዓ ኢየሱስ ክርስቶስ ኣምላኽ ኣይኮነን ዝብል ከዓ እንደገና ከዓ ንዓ ፈንቂቖም ከዓ ኣትዮም ማለት እዩ ስለዚ ኣምላኽነት ጎይታ ኢየሱስ ክርስቶስ ፍጹም ብፍጹም ተኻሒዱ ማለት እዩ ብድሕሪኡ ድማ ነዚ ንክምልሱ ከዓ ራእዩ ነዚ ንክምልሱ ድማ ኣንጻር ዝኸዱ ክብሉ ድማ ኢየሱስ ክርስቶስ ንሱ ኣቦ እዩ ንሱ ወዲ እዩ ንሱ መንፈስ ቅዱስ እዩ ንዝብል ናብ ካልእ ስነ መለኮታዊ ትምህርቲ ከዓ ከይዶም እዚኦም ከዓ ከይዶም በቃ ሕጂ ነቲ ሓደ ንምምላሽ ንምባል ናብቲ ሓደ ናብ ዘየድሊ ነገር ተመጢጦም ከይዶም ማለት እዩ ሕጂ ምናልባት ንምርቋሕ እንታይ ዓይነት ቤተ እምነት እዮም ከምኡታት ዝብሉ እንተደኣ ደሊኹም ንኣብነት እቲ ኢየሱስ ክርስቶስ ክጅመር ከሎ ኢየሱስ ክርስቶስ ኣምላኽ ዘይኮነሉ እዋን ነይሩ እዩ ዝብሉ ኣብቲ ቀዳማይ ክፍለ ዘበን እዮም ነይሮም ከምዚ ጠርናፈ ብዘለዎ መገዲ ኣይመፁን ንዑ ሕልፍ ኢሎም ግን እዞም ይህዋ መሰኻኽር ዝበሃል ሪኦም ኣለኩም ጀሆባ ዊትነስ እንብሎም ጀሆባ ኢና ንብሎም ብዙሕ ግዜ እሳቶም እቲ ኣምላኽነት ወይ ከዓ መለኮታውነት ጎይታ ኢየሱስ ክርስቶስ ኣይቅበልዎን እዮም እዞም ሞርሞን ዝበሃሉ እውን እዛ ኣብዛ ፀጋመይቲ ኣፍ ልቦም ንእሽቶ መፈለጣ ሽም ሒዞም ዝኸዱ እንተደኣ ሪኢኹሞም ንሳቶም እውን ሞርሞን ይበሃሉ ንሳቶም እውን ብዛዕባ ኣምላኽነት ጎይታና ኢየሱስ ክርስቶስን ኣብ ሕቶ ምልክት ዘእትዉ እዮም ምናልባት ኣጋጢሙኩም እንተደኣ ኮይኑ ክርስቲያን ሳይንስ ዝበሃሉ ድማ ኣለው ንሳቶም እውን እዚኣቶም ብዛዕባ ኣምላኽነት ጎይታና ኢየሱስ ክርስቶስ ኣብ ሕቶ ምልክት ዘእትዉ እዮም ብዙሓት እዮም ነዚ ዓይነት ዝመስሉ ጥራይቶም ዝፍለጡ እዮም ብዓብዩ ድማ ምስልምና ዝበሃል እምነት ድማ እቲ ኣምላኽነት ጎይታና ኢየሱስ ክርስቶስ ፈፂሙ ኣይቅበሎን እዩ ማለት እዩ ሕጂቶም ንሕናቶም ክርስቲያን ዝብል ሽም ዝሓዝና ክርስቲያን ዝብል ዝሓዝና እንታይ ኢና ክርስቲያን ዘበለና ኣይና እንድሕልኩምኒ ብስም ኣብን ወድን መንፈስ ቅዱስን ብምእማንና ብስላሴ ብዝብል ብምእማንና ክርስቲያናት ተሰሚና ኣለና ማለት እዩ ድሕሪኡ እቲ ክርስትና ዝብል ከዓ ውርድ ኢሉ ከዓ እቶም ወንጌላውያን እንበሃል ወይ ከዓ ኤቫንጀሊካልስ እንበሃል ድማ ብፍላይ ክርስቶስ ንሱ ጥራይ በይኑ መድሓኒ ኢልና እናኣምን ኢና ማለት እዩ እንደገና እቶም ኤቫንጀሊካልስ ዝበሃል ከዓ ንሶም ንርእሲኡ ተፈላለየ ቤተ እምነታት ኣለዎም ማለት እዩ ሉተራን ዝበሃል ፔንቴኮስታል ዝበሃል ተፈላለየ ባፕቲስት ዝበሃል ተፈላለየ ቤተ እምነታት ከኣሎ ማለት እዩ እሱን ርእሱ ዝካኣለ ካሊእ ቤተ እምነት እዩ ሓራይ ዝኾነ ኮይኑ ግና እቲ ሓደ ዘብለና እቶም ኦርቶዶክስ ዝብል ሽም ኣለና ኦርቶዶክስ ማለት እዚ ኦርቶዶክሳዊት ቤተክርስትያን ማለት ዘይ ኦርቶዶክስ ማለት እቲ ቁኑዕ እምነት ዝሓዝና ብዛዕባ ኣምላኽ ኣቦን ወድን መንፈስ ቅዱስን እንብል እዚ ሽም እዚ ኣሎና ማለት እዩ ክርስቲያን ዝበሃል ከዓ ክርስቲያናት ዝብል ሽም ሂቡና ኣሎ ማለት እዩ ብርግፅ እዚ ብመፅሓፍ ቅዱስ እንድሕር ኮይኑ እቲ ክርስቲያን ዝብል ሽም ንክርስቶስ ዝመስል ወይ ከዓ ንክርስቶስ ዝስዕብ ዝብል እዩ ግን ጥቕልል ብዝበለ ቃል ግን ክርስቲያናት ዝበሃል በዚ ኢና እንፍለጥ ማለት እዩ ዓራይ ድሕሪኡ ግና ነዚ ንክርስቶስ ድማ ንሱ እዩ ኣቦ ንሱ እዩ ወዲ ንሱ እዩ ክርስቶስ ዝብሉ ከዓ ኣለዉ እዚኦም ከዓ ክርስቶስ በይኑ ወይ ከዓ ክርስቶስ ጥራይ ብቋንቋ እንግሊዝ ድማ ጂሰስ ኦንሊ ዝበሃሉ እዮም ኣብ ዓድና ብዙሕ ኣይኮነን ግን ኣለዉ ኣብ ኤርትራ ኣለዉ እዩ ኣብ ኢትዮጵያ ኣለዉ ኣፖስቶሊክ ዝበሃል ምንቅስቃስ እዩ ዘለዎም እዚ ኣፖስቶሊክ ክብል ከለኹ እዚ ሃዋርያዊት ብዙሓት እየን ሃዋርያዊት ቤተክርስትያን የለን ሽመን ዝፅዋዓ ግን እዚኣቶም ኣፖስቶሊክ ዝብል ሽም እዩ ዘለዎም ሃዋርያዊት ዝብል ስም ኣለዎም ግን እቲ ዝኣምንዎ ግና ክርስቶስ
ሃዋርያዊ ጉባኤ እዩ እንተዘይተጋጊ ምናልባት ዝመፅሉ ሰውን ይዕርየ ከነፅረ ግን ከምኡ ዝብል ስም እዩ ዘለዎም እዚኣቶም ክርስቶስ ንሱ እዩ ኣቦ ንሱ እዩ ወዲ ንሱ እዩ መንፈስ ቅዱስ ዝብል እምነት እዩ ዘለዎም ማለት እዩ ስለዚ ንምንታይ ሕጂ እዚ ሓሳብ ዘምፃልኩም ዘለኹ እቲ ብዛዕባ ክርስቶስ ዝብል ፍልጠት ወይከዓ ቁኑዕ ፍልጠት ክህልወና ስለ ዝደለኹ እየ ቆሎሴኻ ኣብዚ ኣዝዩ ክሕግዘና እዩ ብዛዕባ ኣምላኽነትን መለኮታውነትን ጎይታ የሱስ ክርስቶስ ክንፈልጥ ምእንቲ ሓራይ ስለዚ ሎሚ ኣብ ምንታይ ግዜ ክወስድ ኣብታ ክርስቶስ ፈጣሪ እዩ ትብል ነገር እየ ክወስድ ክርስቶስ ፈጣሪ እዩ ዝብል እዩ ሕጂ እቲ ክርስቶስ ፈጣሪ እዩ ዝብል ሓሳብ ከም ትፈልጥዎ ቁሩብ መሰረት ከንፅፍ ክርስቶስ ፈጣሪ እዩ ዝብል ሓሳብ ኣብ ኣይሁዳውያን ቤተ እምነት ይኹን ኣብ ኩሉ ዓበይቲ ቤተ እምነታት ብዛዕባ እቲ ኣምላኽ ፈጣሪ ምዃኑ እግዚኣብሔር ፈጣሪ ምዃኑ ብፍላይ ህላዌ እግዚኣብሔር ዝኣምን ዘበለ ኩሉ ንሱ ፈጣሪ ከም ዝኾነ ምንም ሕቶ የብሎምን ኣብ ኣይሁዳውያን እግዚኣብሔር ንሱ በይኑ እዩ ዝፈጥር ኢሎም እዮም ዝኣምኑ ኣብ ካሊእ ቤተ እምነታት እውን ዝኾነ ይኹን ቤተ እምነት ብፍላይ ህላዌ ኣምላኽ ዝኣምን ብካሊእ ኣዘራርባ ህላዌ ኣምላኽ ዘይክሕድ ዘበለ ኩሉ እቲ ኣቦ ወይ ከዓ እቲ ኣምላኽ ንኩሉ ከም ዝፈጠረ ይኣምኑ እዮም ማለት ኣብዚ ሕቶ ምልክት የለን ብዛዕባ ኣምላኽ ፈጣሪ ምዃኑ ማለት እዩ ኣብ መፅሓፍቶም ይኹኑ ኣብ ትምህርቶም ይኹኑ ብዛዕባ ኣምላኽ ንሱ ፈጣሪ ምዃኑ ምንም ግር ዘብል ወይ ከዓ ዘደናግር ትምህርታት ኣይንርአን ኢና ሕቶ ዝመፅእ ግና ናብ ክርስቶስ ፈጣሪ ምዃኑ ዝብል ሓሳብ ምስ መፀ ግን ኣብኡ ምፍልላይ ይመፅእ ማለት እዩ ኣብኡ ምፍልላይ ይመፅእ ሕጂ ጳውሎስ ግና እንታይ እዩ ዝገብር ዘሎ ክርስቶስ ፈጣሪ እዩ ዝብል ነገር እዩ ከንፀባርቕ ደሊ ሕጂ ክርስቶስ ፈጣሪ እዩ ክብል ዝደለየሉ ምክንያት ድማ እንታይ እዩ እቲ ናይ መወዳእታ ሽቱ ክወቕዖ ዝደለ ሽቶ እንታይ እንድሕልኩምኒ ክርስቶስ ኣምላኽ እዩ ክብል ስለ ዝደለየ እዩ ደጋጊመ ዝብሎ ዘለኹ እቲ የሱስ ክርስቶስ ብስጋ ምምፅኡ ኣብዚ ምድሪ እዚ ስጋን ደምን ለቢሱ መመለላሱ ካብ ቅድስቲ ድንግል ማርያም ምውላዱ ኣብዚ ምድሪ እዚ 33 ዓመት ምምልላሱ ምንባሩ ከም ሰብ ምጥማዩ ከም ሰብ ምድካሙ ከም ሰብ ምሕዛኑ ከም ሰብ ምዃኑ እንታይ ገይርዎ ማለት እዩ ብረኣያ ናይቶም እናቱ ኣብ መለኮትነት ኣብ ሕቶ ምልክት ዘእትዉ ሰብ እዩ ዝብሉ ወይ ድማ ንእሽቶ ኣምላኽ እዩ ኣብ ምባል ኣትዮም ማለት እዩ ንእሽቶ ኣምላኽ እዩ ካብ ምባል ሓሊፎም ድማ ድሓር ማዕሪኡ ዝኾኑ ካልኦት ከዓ ክሰርዑ ጀሚሮም ማለት እዩ ማዕረ መላእኽቲ እዮም ናብ ዝብል ነገር ከዓ ኣትዩ ራእዩ ሕጂ ከመይ ኢሉ ትምህርቲ እናዘበለ ናበይ ገፁ ይኸይድ ከም ዘሎ ረኣይዎ ስለዚ ጳውሎስ ነዚ ክምጉት ስለ ዝደለየ ወይ ከዓ ነዚ ብቑኑዕ መልሲ ክህብ ስለ ዝደለየ እዩ ብዛዕባ መለኮትነት ጎይታና የሱስ ክርስቶስ ወይ ከዓ ፈጣሪ ምዃኑ ናይ ጎይታና የሱስ ክርስቶስ ክዛረብ ዝደለየ ዝሓለፈ ሰሙን እንታይ ኢለ ነይረ ዝፋናት ኮኑ ወይስ ጉይትነት ሕልቅነት ወይስ ስልጣናት ዝብል ቃላት ተጠቒሙሎም ሞ ጳውሎስ ሓፍትና ሓዳሱን ፅቡቅ ብዛዕባ ሓቲታን ነይራ ግን ብኸፋሉ እውን መሊሰ የለኹ ሎሙን ይዕርየ ክውስኸሉ ኣብቲ ሽዑ ክብሎ ዝበልክዎ ማለት እዩ ንምንታይ ጳውሎስ ነዚኦም ኣቐሚጡ እንድሕር ኢልና ጳውሎስ እንታይ እዩ ዝብል ዘሎ ነዞም ቃላት እዚኣቶም ምጥቃሙ ሓደ የለውን ክብል ኣይደለየን ህላውኦም ክክሕድ ኣይደለየን ኣለዉ እዮም ኤግዚስት ይገብሩ እዮም ዝብል ርትዒ ኣለዎ ጳውሎስ ፍላስፋ ምዃኑ ኣይንርስዕ ኩሉ ግዜ ክምጉት ከሎ ከም ፍላስፋ ኮይኑ ከዓ እዩ ከም ስነ መለኮታዊ መምህር ጥራይ ዘይኮነ ከም ፍላስፋ ብፍልስፍና ድማ ሰልጢኑ ስለ ዝነበረ ስለዚ እቲ መልሱ ምስ ፍልስፍና ተተሓዘ ስለዚ እዞም ፍላስፋታት ዝጥቀሙሉ ቃላት እዚ ዝፋናት ኮኑ ጉይትነት ኮኑ ሕልቅነት ኮኑ ወይ ስልጣናት እዮም ዝብሉ ቃላት እቶም ኣብቲ ዘመን እቲ ዝነበሩ ፈላስፋታት ዝጥቀሙሉ ዝነበሩ ቃላት እዩ ስለዚ ጳውሎስ ነዚ ቃላት እዚ ኣይነፀጎን ወይ ከዓ ኣይከሓዶን ኣለዉ ኢሉ ግን እንታይ ገይሩ ጳውሎስ
ነዚኣቶም ወሲዱ እቲ ቁኑዕ ዝኾነ ትርጉም ቁኑዕ ዝኾነ ኣግባብ ገይሩ ተጠቒሙ ግን እንታይ ገይሩ ነቲ ትምህርቶም በቲ ትምህርቶም ገይሩ ኣፍሪስዎ ነቲ ትምህርቶም በቲ ትምህርቶም ገይሩ ኣፍሪስዎ ቀዳማይ መንነት ናይቶም ዝፋናት ጉይትነት ሕልቅነት ወይ ስልጣናት መንነቶም መጀመርያ ገሊፁ ኣቐሚጡ ማለት መን እዮም እዚኣቶም እዩ ዝብል ዘሎ ጳውሎስ እዚኣቶም ዶ እዚኣቶም ፍጡራት እዮም እዚኣቶም ፍጡራት እዮም ኣለው ግን ፍጡራት እዮም ድሓር ፍጡራት እዮም ምስ በለ ሕጂ ፍጡራት እዮም ኢሉ ጠጠው ኣይበለን ፍጡራት እዮም እንድሕር ኢሉ ይኣምኑ እዮም እቶም ሰባት እቶም ነዚ ፍልስፍና ዘካይዱ ፍጡራት ምዃኖም ይፈልጡሎም እዮም ጳውሎስ ግን ናበይ ክኸይድ ደልዩ ማለት እዩ ፍጡራት እዮም ግን መን ይፈጢርዎም ይኽብል ደልዩ ክርስቶስ እዩ ፈጢርዎም ይኽብል ደልዩ ክርስቶስ እዩ ፈጢሩ ሕጂ ብዛዕባኦም ክዝርዝር ብዙሕ ኣይተቃለሰን ጥራይ ክርስቶስ እዩ ፈጢርዎም ምክንያቱ ኩሉ ብኡ ተፈጢሩ ኣሎ ስለ ዝበለ እዚኣቶም ፍጡር ስለዚ እንታይ እዩ ዝገብር ዘሎ ጳውሎስ ኣብዚ ኣብ ፍልስፍና ዝጥቀምሉ ሓደሓደ ቋንቋ ወይ ድማ ሓደሓደ ቃላት ሓደ ኣበሃል ኣሎ ነቲ ዝመፅኣካ ትምህርቲ ከይነፀካ ግን ንዕኡ ንጥቕምኻ ኣውዒልካ ፍልጠትካ ብኡ ኣማዕቢልካ ነቲ ዝማጎተካ ምርታዕ ነብካ ነቲ ዝማጎተካ ምስዓር ዝበሃል ዓይነት ስነ ሞጎተ ኣለሞ ጳውሎስ ልክዕ ነዚ እዩ ተጠቒሙ ማለት እዩ ኣይነፀጎን ኣሎ ኢሉ ግን እንታይ ገይሩ ንዕኡ ግና ከም መደያይቦ ማለት ንዓቶም ክሓልፎም ክሳዕ ዝኽእል ገይሩ ግና ተረጊምዎ ማለት እዩ ስለዚ ሎሚ ናብቲ ክርስቶስ ፈጣሪ እዩ ክብል ዝገበረኒ ምክንያት ንሱ ኣብኡ ግዜ ክወስድ ዝደለኩሉ ምክንያት ነዚ እዩ ስለዚ ኣብ ሰማያትን ኣብ ምድርን ዘሎ ዝርአን ዘይርአን ዝፋናት ኮይኑ ወይስ ጉይትነት ሕልቅነት ወይስ ስልጣናት ኢሉ ኣቐሚጥዎ ኣሎ ሕጂ እንታይ ገይሩ ዘሎ ጳውሎስ ማለት እዩ ገለ ክፍተት ወይ ገለ ባዶ ኣብ መንጎ ክገድፍ ኣይደለየን ምንም ኣብ መንጎሲ ገለ ሃጓፍ ክገድፍ ኣይደለየን ስለዚ ኩሉ ዝብል ቃል ክጥቀም መሪፁ ማለት እዩ ኩሉ ክብል ዝብል ቃል ክጥቀም ዝመረፀሉ ምክንያት ድማ ነቶም ንሳቶም ዝምክሕሎም ነቶም ንሳቶም እቶም ኣውራ ኢና ዝብሉ ድማ ንሕና ኢና ንፈልጦም ንዝብልዎም ንዓቶም እውን እንታይ ማለት ከም ዝኾኖ ብምንፃር እዩ ክመፅእ ደልዩ ማለት እዩ ጳውሎስ ካብ ምንታይ ተበጊሱ እዩ እቲ ሞጎቱ ዘፍስስ ዘለዎ ክርስቶስ ፈጣሪ ኩሉ ዝርአን ዘይርአን እንተላይ መንፈሳዊ ሓይልታት ኢልዎ ኣሎ ምክንያቱ እሳቶም ገለገለ መንፈሳዊ ሓይልታት ኣለው ኢሎም ስለ ዝኣምኑ እዮም ኣለው ጳውሎስ ከዓ የለውን ኢሉ ኣይክሓደን እዋ ኣለው ግን ክርስቶስ ፈጣሪኦም እዩ ብምባል እዞም ከም ዝፋናት ግዛኣታት ከምኡ ስልጣን ዘመሰሉ ሓይልታት እንታዮም ኣብ ትሕቲ ስልጣን ክርስቶስ ስለ ዘለው እንታይ ይገብርሎ ማለት እዩ ልዕልነቱ ይረጋግፁ ኣለው ኢሉ ቀሚጥዎ ኣሎ ጳውሎስ ኣብቲ ሞጎትኡ ማለት እዩ እዚ ኣብ ቆሎሴ ተሓለፈ ግዜ እውን ዘለዓልና ኣርእስቲ እዩ ምስጢራዊ ተመክሮታት ኣምልኾ መላእኽቲ ዘተባብዕ ትምህርቲ እዩ እዚ ናይ ስልጣናት ኮኑ ግዛኣታት ኮኑ ሓይልታት ዝብል ሓሳብ ክመፅእ ከሎ እንታይ እዮም ዝብሉ ነይሮም ዳሓር እውን ክመፅአ ነዞም ዝፋናት ነዞም ጉይትነት ነዞም ስልጣናት ነዞም ሓይልታት ክትፈልጥ ተደኣ ኮንካ ፍሉይ ዝኾነ ስነ ፍልጠት ወይ ፍሉይ ዝኾነ ጥበብ ክህልወካ ክኽእል ኣለዎ እዚ ከዓ ንኩሉ እትወሃበ ኣይኮነን ንገለ ሒደት ሰባት ተዋሃበ እዩ ዝብል ትምህርቲ ይንፀባረቕ ስለ ዝነበረ እዩ እዚ ጳውሎስ ነዚ ሞጎት እዚ ከፍርስ ኢሉ እዩ ኣብ ዝቐሚጥዎ ዘሎ ማለት እዩ ስለዚ ጳውሎስ ብፍላይ ኣብ መንጎ ኣመንትን ኣምላኽን እንኮ ኣድላይ ማእከላይ ክርስቶስ ምዃኑ ጥራይ ከረጋግፅ ደልዩ እዚኣ ክርስቶስ ፈጣሪ እዩ ዘብሎ ዘሎ ማለት እዩ ምክንያቱ እዞም ሰባት እዚኣቶም እንታይ ዝብል ነገር ኣምፂኦም ነይሮም ኣብ መንጎ ኣምላኽን ሰብን ማእከላይ ዝኸውን ኣሎ ክርስቶስ እዩ ኢሎም እዮም ኣይክሕድዎን እዮም ግን እንታይ ይብሉ ነይሮም ምስ ወሲኾም መስለኩም ክርስቶስ ኮይኑ ብርግፅ ክርስቶስ እዩ ግን ብተወሳኺ ከዓ እዮም ዝብሉ
ማዕሪኡ ዝኾኑ መላእኽቲ ከዓ ኣለው ኢሎም ስለ ዝሓዝቡ ስለዚ ንክርስቶስ ማዕረቶም መላእኽቲ ገይሮም የቐምጥዎ ስለ ዝነበሩ ስለዚ ጳውሎስ ነዚ ከዓ ክቕበሎ ስለዘይደለየ ሞጎቶ ገይረ ይፍስስ ኣሎ ሕጂ ብዛዕባ እዞም መንፈሳዊ ሓይልታት ምጥቃሱ ድማ ብዛዕባ እዞም ኣካላት እዚኣቶም ብዝርዝር ንምያጥ ኢሉ ዘይኮነሲ ክርስቶስ ፍጹም ልዕልና ከም ዘለዎ ንምብራህ ኢሉ ተጠቐመሉ እዩ ስለዚ ከምዚ ኣይዘርዘሮምን መን እዮም ቶም ዝፋናት መን እዮም ቶም ጉይትነት መን እዮም ቶም ሕልቅነት መን እዮም ቶም ስልጣናት ኢሉ ሓደ ብሓደ ንዓቶም ኣብ ምትርጓም ኣይወዓለን ምክንያቱ እቲ ኣውራ ጳውሎስ ክወቀደልዩ ዘሎ ሽቶ ብዛዕባኦም ምዝርዛር ኣይኮነን እንታይ ዳ ኣይደልዩ ዘሎ እሳቶም ፍጡራት ምዃኖም ክርስቶስ ግና ልዕሊኦም ምዃኑ ጥራይ ክዛረብ ደልዩ ዘሎ ማለት ስለዚ ጥቕልል ብዝበለ መገዲ ናበይ ከዓ ትደልዩ ኣመንቲ ካብ ኣብ ኣድማስ ወይ ከዓ ኣብቲ ኣብ ዩኒቨርስ ካብ ዘለዎ ሓይልታት ክርስቶስ ኣፀቢቑ ስለ ዝበልፅ እንታይ እዩ ንክርስቶስ ንክንኣምንን ተወፋይነት ናብ ክርስቶስ ክነሕድርን ኢሉ እዩ ዝፅሕፈልና ዘሎ ማለት እዩ ዓራይ ሕጂ ኣብዛ ጥቕሲ እዚኣ ብኡኡ ንኡኡ ብኡን ንኡን ዝብላ ቃላት ኣለዋና እሞ ብፍላይ ኣብቲ ትግርኛና እኳ ብዙሕ ክትርጉምን ፈቲነ ግን ከምኡ እያ ተተርጊማ ዘላ እታ ብኡ ትብል ክንትርጉማ ከለና ኣብቲ ቋንቋ እንግሊዝ ኢን ሂም እያ ትብል ትሩ ሂም እዚአን ክልትአን ብኡ እየን ተተርጉመን ዘለዋ እታ ንኡ ትብል ግን ፎር ሂም ትብል ግን ኣብቲ ቋንቋ እንግሊዝ ተፈልያላ ማለት ስለዚ እታ ብኡ ትብል ክልተ ትርጉም እያ ተስምዕ ብኡ ትብል ሕጂ እታ ኩሉ ብኡ ተፈጢሩ ኣሎ ኣብ ቁፅሪ 16 ኩሉ ብኡን እትብል ዘላ እታ ዓውዲ ወይ ከዓ እቲ ፅፍሒ ፍጥረት ኣብ ኣእምሮን መደብን ወልድ ኣብ ኣእምሮን መደብን ክርስቶስ ከም ዝነበረ ንምርቋሕ ይደልዩ ብኡ ኢልዎ ዘሎ ሕጂ ንክርስቶስ በቃ ልዕል ከብሎ ስለ ዝደለየ ኣውፅእ ከብሎ ስለ ዝደለየ ካብ ፍጥረት ወፃኢ ምዃኑ ክዛረብ ስለ ዝደለየ ጳውሎስ እዚ ቃላት ዝተጠቂሙ ኣብቲ ቋንቋ ግሪክ ምናልባት ብዙሕ ንፉዕ ኣይኮንኩን ኣብ ቋንቋ ግሪክ ተማሃራየ ግን ተጠቂሙሉ ዘሎ ኤን ኣውቶ ኢልዎ ኣሎ ብኡ ዝብል ቃል ተጠቂሙሎ እታ ትሩሂም ኣብታ ታሕቲ ድማ ብኡ ትብል ድማ ልክ ኣብ ትግርኛና ብኡ እያ ተተርጉማ ዘላ ኣብቲ ቋንቋ እንግሊዝ ግን ትሩ ሂም እያ ትብል ዲ ኣውቶ እያ ትብል ኣብቲ ቋንቋ ግሪክ ኣብዚ ድማ ከም መሳርሒ ኣቦ ንኣድማስ ብወልዲ ኣቢሉ እዩ ፈጢርዎ ብወዲ ኣቢሉ እዩ ፈጢርዎ ዮሃንስ ወንጌል ዮሃንስ ምዕራፍ 1 ቁፅሪ 3 ከድና እንድሕር አንቢብናዮ ወንጌል ዮሃንስ ማለት እዩ ብዛዕባ ፍጥረት ክዛረብ ከሎ ቁፅሪ 3 እንታይ ኢሉ ኣሎ ብኡ ኩሉ ኮነ ካብቲ ዝኾነ ዘበለ ድማ ብዘይ ብኡ ዝኾነ የልቦን ኢልዎ ኣሎ ዕብራውያን ምዕራፍ 1 ቁፅሪ 2 እውን ልክዕ ብኡ ቆይሙ ከም ዘሎ ዘመልክት ተዛሪቡሎ ፀሓፍ ናይ ዕብራውያን እውን ኣብ ዘንዳሕሮት መዓልታት ንኣና በቶ ወራስ ኩሉ ዝገብሮ ብኡን ዓለም ዝፈጠረ ወዱ ገይሩ ተዛረበና ኢልዎ ኣሎ ስለዚ እዛ ትሩሂም እትብል ጎይታ ኢየሱስ ክርስቶስ ከም ኤጀንሲ ወይ ከዓ ወኪል ትካል ኮይኑ ኣብቲ ምፍጣር ኣብቲ ዕዮ ምፍጣር እንታይ ተራ ከም ዝነበሮ እተመልክት እያ እታ ሳልሰይቲ ግና እታ ፎርሂም እታ ንኡ እትብል ግና ምክንያቱ እታ ኣብ ቆሎሴይ ዘላ ጥቕሲ እንታይ እያ ትብል ኣብ ሰማያትን ኣብ ምድርን ዘሎ ዝረአን ዘይረአን ዝፋናት ኮኑ ወይ ጉይትነት ሕርቅነት ወይ ስልጣናት ኩሉ ብኡን ተፈጢሩ ኣሎ ኩሉ ብኡን ንኡን እዩ ተፈጢሩ ሕጂታ ንኡ ትብል ድማ ዕላማ ናይቲ ምፍጣር ከዓ እንታይ እዩ መወዳእታ ዕላማ ናይቲ ምፍጣር እንታይ እዩ እቲ ኣድማስ ወይ ከዓ እቲ ኮስሞስ እንብሎ ርእሰ ክኢላ ኮይኑ ክቀውም ኣይተፈጥረን ክርስቶስ ብቃሉ ኣቂምዎ ዘሎ ንሲ ብቃሉ ሒዝዎ ዘሎ መወዳእታ ዕላማ ናይቲ ምፍጣሩ ድማ እንታይ ንምግባር እዩ ንክርስቶስ ንምኽባርን ንክርስቶስ ንምግልጋልን እዩ እግዚኣብሔር ተመስገነ ይኹን ስለዚ ኢየሱስ ክርስቶስ በዚ መልክዕ እዚ ፈጣሪ እዩ እናበለ ይምጉት ኣሎ ሐዋርያ ጳውሎስ ሕጂ ዘን ሰለስተ ጥቕስታት ማለት
ኣብቲ ትግርኛና ብኡ ኢልዎን ኣሎ ክልቲአን ግን ኣብቲ ቋንቋ እንግሊዝ in him through him for him ሰለስተ እየን ኣብቲ ትግርኛና ብርግፅ ብኡ ንኡ ዝብላ ዘን ሰለስተ ኩርናዕ ዘሎ መዋቕር ንኣምላኽ ከም ኣቦን ከም ምንጭ ናይ ኩሉ መወዳእታ ምንጭ ከዓ ገረን እየን ዘመልክታ እዚኣተን ኣብዚ ናይ ሕጂ ድማ መፅሓፍ ቅዱስና ብጥቕልል ብዘለ መገዲ ኣብዚ ናይ ሕጂ ዝረኣናዮ ድማ ንክርስቶስ ሕልፍ ዝበለ መገዲ ብምጥቃስ ቀዳማይ ነቲ ቅድሚ ህላዊኡ የጉልሕ ማለት ቅድሚ ምፍጣር ዓለም ከም ዝነበረ ድሕሪ ድማ ከም መበገስን መንቀልን ኩሉ ነገር ድሕሪ ድማ ብቑዕ መሳርሒ ብቑዕ ፈጣሪ ገይሩ ከዓ ገሊፅውሎ ዘን ሰለስተ ኣባህላዊ ዘን ሰለስተ ጥቕስታት ትራያንግል ዝኾነ ኣቀማምጣ እዩ ብኡ ንኡ እየን ዝብላ ኣብቲ ቋንቋ እንግሊዝ ግን እንታይ ዝብላ in him through him and for him እየን ዝብላ ዘለዋ ማለት እዩ ሕጂ እዚኣ ኣባህላ እዚኣ ብፍላይ ሕጂ ኣብ ኣእምሮ ጳውሎስ ኢለኩም እየ ኣብ ኣእምሮ ጳውሎስ እንታይ እዩ ዘሎ ነቶም ሕሶት ዝኾነ ትምህርቲ ዘናፍሱ ዘለው ንዓቶም ክምልሽ ስለ ዝደለየ የለውን ኢሉ ኣይከሓደን ግን ንዓቶም ክምልስ ከሎ እንታይ ክብል ደልዩ ኢየሱስ ክርስቶስ ከዓ ማዕረ ኣቦ እዩ ኢየሱስ ክርስቶስ ማዕረ ኣቦ እዩ ማዕረ ኣቦ ዝኾነሉ ምክንያት ድማ ፈጣሪ እዩ ብምክንያቱ ንኣቦ ኣቦ ዘበሎ ወይ ከዓ ንኣቦ ኣምላኽ ዘበሎ እንታይ ስለ ዝኾነ እዩ ፈጣሪ ስለ ዝኾነ እዩ ፈጣሪ ስለ ዝኾነ እዩ ስለዚ ኣምላኽ ዘበሎ ረቑሓታት ብምሉእ ኣብ ኢየሱስ ክርስቶስ ከዓ ኣሎ ኢየሱስ ክርስቶስ ከዓ ኣለዎ እዩ ክብል ስለ ዝደለዩ ኣብ ሮሜ ምዕራፍ 11 ቁፅሪ 36 ድሕር ኬድና ጳውሎስ ብዛዕባ እግዚኣብሔር ኣቦ እዩ ተዛሪቡ ዘሎ ሮሜ ምዕራፍ 11 ቁፅሪ 36 ናይ መወዳእታ ጥቕሲ ማለት እያ ካብ ቁፅሪ 33 ክጅምራ ምንቲ ተሓሳብ ክርዳእና ወዳጄ ማዕሙቕ ሃብቲ ኣምላኽን ጥበቡን ፍልጠቱን ክንደይ ዘይምርምር ኮታ ይፍርዱ ክንደይ ብኣሰር ዘይርከብ እዩ መገዱ ሓሳብ እግዚኣብሔር ዝፈልጥ ከመን እዩ ወይስ መን እዩ ዘማኸሮ መን ከዩ ቀደም ገለ ዝሃቦ እሞ ዝፍደዮ ቁፅሪ 36 ኩሉ ካብኡ እዩ ብኡን ንኡን ድማ እሞ ንኡ ንዘለዓለም ክብሪ ይኹኖ ኣሜን ኢሉሎ እዚ ሕጂ ንእግዚኣብሔር ኣቦ ዘመልክት ጥቕሲ እዩ እዚ ሕጂ ኣብቶም ማሕበር ቆሎሴ ኣብ ኣመንቲ ማሕበር ቆሎሴ ኣይሁዳውያን ስለ ዝነበሩ ስለዚ ኣይሁዳውያን ፅቡቅ ገይሩ ዝርድኦም ብዛዕባ ፈጣርነት ኣምላኽ ምክንያቱ ክዓብዩ ከለዉ ክመሃር ከለዉ እግዚኣብሔር ያህዌ ንሱ እዩ ፈጣሪ ዝብል እምነት ስለ ዝነበሮም ስለዚ ኣብኡ እዮም ቆይሞም ኣብኡ እዮም ፀኒዖም ንሱ ከዓ እዮም ዝፈልጡ ነይሮም እቶም ኣረማውያን እቶም ካልኦት ግን ብዛዕባ መን ይፈጢርዎ ብዙሕ እውን ዝፈልጥዎ ፍልጠት ኣይነበሮምን እቶም ኣይሁዳውያን ግና እዚ ፍልጠት ዝነይሮም ኣብ ድሕረ ባይትኦም ማለት እዩ ሕጂ ሓዋርያ ጳውሎስ እንታይ ኢሉ ዘሎ ኣብ ሮሜ ምዕራፍ 11:36 ብዛዕባ እግዚኣብሔር ኣቦ ኢሉ ስለዚ ኣብዚ ምፅኡ ከዓ ልክዕ እቲ ንእግዚኣብሔር ኣቦ ዝበሎ ኣባህላ ንወዱ ንየሱስ ክርስቶስ ከዓ ኣምፅኡ ኣቐሚጡሉ ኣሎ ማለት እዩ ሕጂ እቲ ኩሉ ካብኡ ኩሉ ብኡ ኩሉ ንኡ ዝብል ልክዕ ኣምፅኡ ኣብዚኣ ከዓ ንወዱ ንጎይታና የሱስ ክርስቶስ ከም እተዋህበ ስለዚ ብካሊእ ኣዘራርባ እንታይ ክብል ደልዩ እግዚኣብሔር ኣቦ ፈጣሪ እዩ እንተደኣ እትብሉ ኮይንኩም ኢየሱስ ክርስቶስ ከዓ ፈጣሪ እዩ ኢየሱስ ክርስቶስ ፈጣሪ እንተደኣ ኮይኑ ድማ ኩሉ ብኡ ኩሉ ንኡ እዩ ተፈጢሩ እዩ ዝብል ዘሎ ማለት እዩ ብካሊእ ኣዘራርባ ናበይ ክወቅዕ እንታይ ክወቅዕ ደልዩ ማለት እዩ እዞም እትብልዎም ዘለኹም ኣብ ሰማይ ይኹን ኣብ ምድሪ ይኹን ኣብ ትሕቲ ምድሪ ይኹን እትብልዎም ዘለኹም ሕልቅነት በልዎም ስልጣናት በልዎም ሓይልታት በልዎም ጎይትነት በልዎም ዝኾነ ይኹን ሽም ሃብዎም ኩላቶም ብኡ ተፈጢሮም እዮም እንድሕር ብኡ ተፈጢሮም ከዓ ብካሊእ ኣዘራርባ እሳቶም ትሕቲ እዮም ክብል ስለ ዝደለዩ ስለዚ ጳውሎስ ኣብ ሰማይና ምድርን ዝረአ ዘርኢ ዝብል ሓረግ ተጠቂሙሉ ዘሎ እንታይ ደልዩ ንኩለ መደያውነት ናይቲ ሓደ ስሩዕ ካታሎግ ንምጉላህ ወይ ከዓ ንጠቕላልነት ወይ ከዓ ንዕብለላ ኩሉ ነገራት ከጉልሕ ስለ ዝደለየ እዩ ጳውሎስ ኣብ ሰማይን ኣብ ምድርን
ዝርአን ዘይርአን ነዚአን ጥቕልል ኣቢሉ ከዓ ኩሉ ዝብል ቃል ተጠቒሙሎ እታ ኩሉ ትብል ቃል ነዚኦም ኩለን እያ ተጠቓልል ሰማይ ምድሪ ዝርአ ዘይርአ ዝፋናት ጉይትነት ሕልቅነት ስልጣናት ብሓንቲ ቃል ክትጠቕለላ ከለዋ ኩሉ ዝብል ቃል ተጠቒሉ ቃል ኢኻ ትጥቀም ነታ ኩሉ ትብል ቃል ክትንትና እንድሕር ደሊኻ ድማ ሰማይ ምድሪ ዝርአ ዘይርአ ዝፋናት ጉይትነት ሕልቅነት ወይ ስልጣናት ካብዚ ወፃኢ ካሊእ ፍጥረት የለን ፍጥረት ኢልና ክንሓስብ ከለና እዚ ነገር እዚ እዩ ዘሎ ስለዚ ነዚኣቶም ኩሎም ከዓ ዝፈጠሮም ክርስቶስ እዩ ስለዚ ሰማይን ምድርን ዝርአን ዘይርአን ኢሉ ተጠቕመሉ ምክንያት እቲ ዓብላልነት ወይቲ ጠቕላልነት ናይ ጎይታና ኢየሱስ ክርስቶስ ከጉልሕ ወይ ከዓ ከንፀባርቕ ወይ ከዓ ከብርህ ስለ ዝደለየ እዩ ማለት እዩ ስለዚ እቲ ኮነ ዝብል ቃል ኣጠቃቐሙ ኮነ ኢሉ ብሓይሊ ኮነ ብክእለት ኮነ ብፍልጠት ኮነሲ በቃ ኢየሱስ ክርስቶስ ንዑ ዝመስሎ የልቦን ክብል እዩ ኣብዘን ክልተ ጥቕስታት ጥራይሲ 4,000 እዩ ተጠቒሙ ዘሎ እቲ ኩሉ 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 ዝብል ቃል ምክንያቱ ካብ ፍልጠት ጎይታ ኢየሱስ ክርስቶስ ወፃኢ ዝኾነ ነገርሲ ወላ ሓንቲ የለን ክብል ስለ ዝደለዩ ካብቲ ዝኾነ ዘበለ ኩሉ ብዘይብኡ ዝኾነ ሓደ እኳ የልቦን ኢሉ ዮሃንስ ከምኡ ገይሩ ቀሚጥዎ ዘሎ ጳውሎስ ከዓ ኣብዚ ሕጂ ተንቲንዎ ኣሎ ወይ ከዓ ዘርዚርዎ ኣሎ ማለት እዩ ንኩሉ ኣራይ ሕጂ በዚ መገዲ እዚ ጳውሎስ በዚ መገዲ እዚ እንታይ እዩ ዝምልስ ዘሎ ናብ ዝብል ሓሳብ ኢና ክንኣቱ ከምዚ ብምባልሲ እንታይ እዩ ዝምልስ ዘሎ ኣብ ቆሎሴ ሕጂ ንገሌኹም ምድጋሚ ዝኸውን ዘሎ ግን እቲ ምድጋሚ ዕር ይኹንፅረልና ምክንያቱ ቆሎሴ ክንሓስብ ከለና ክመፀና ዘለዎ ስእሊ ክቅረፀና ዘለዎ ስእሊ ክሰኣለልና ዘለዎ ስእሊ ኣብ እምሮና ስለ ዘሎ እየ ዝደጋግሞ ዘለኹ ማለት እዩ ሕጂ መናፍቅነት ቆሎሴ ዝበሃል ኣሎ መናፍቅነት ቆሎሴ ዝፍለጥሉ ድኻሞም ወይ ከዓ መፂዎም ዝነበረ መናፍቅነት እንታይ እዩ ዝብል ነይሩ እንድሕልኩምኒ ሓደ ሓደገኛ ትምህርቲ እዩ መፂዎም ነይሩ ነዞም ሰብ ቆሎሴ ኣብ ቋንቋ እንግሊዝ ሲንክሮኒቲዝም ይበሃል እንታይ ማለት እዩ እዚ ሓደ ሓድሽ እምነት ንክትፈጥር ኢልካ እንታይ ትገብር እተፈላለየ ግን መብዛሕትኡ እዋን ንሓድሕዱ ዝጋጩ እምነታት ወይ ባህልታት ወሬት ዓዊ ኣተሓሳስባ ኣተሓናፊፅካሲ ሓደ ሓድሽ እምነት ንክትፈጥር ከለካ ሲንክሮኒቲዝም ይበሃል እንታይ ትገብር ማለት እዩ ካብቲ ሓደ እምነት ሓደ ነገር ትወስድ ካብቲ ሓደ ቤተ እምነት ሓደ ትወስድ ካብቲ ሓደ ትወስድ እሞ ካብኡ ጥቕልል ኣቢልካ ሲንክሮኒቲዝም ዝበሃል ሓደ ትምህርቲ ትፈጥር ማለት እዩ ብፍላይ እዚ ሕጂ እንታይ ሓደጋ ኣለዎ እንድሕር ኢልኩምኒ ነቲ ሙሉእ ዝኾነ ምኽሪ ኣምላኽ ነቲ ሙሉእ ዝኾነ ሓሳብ ኣምላኽ ንዑ ዝፃረር እዩ ዝኾኑ ዓይነት ኣባህላ ማለት እዩ ካብቲ ንእሽተይ ምናልባት ኣጋጢሙኩም ይኸውን ሰሚዕኹምዎ ትኾኑ ኣብ ዩቲዩብ እውን ኣብ ዝተፈላለየ መቸም እዚ ማስ ሜድያ ዘይንፀባርቆ ነገር የለን ብዙሕ ነገር እዩ ኢኻ እትሰምዕ ማለት እዩ ጤል ዘይትበልዖን እዚ ዩቲዩብ ዘየምፅኦን ነገር የለን ኢለ ዝሓስብ ኣነ ኩሉ ግዜ ኩሉ ኢኻ ትረክባው ማለት እዩ ፅቡቅ ነገር ኣለዎ ኣዝዩ ሕማቅ ነገር ካለዎ ሕጂ ኣብኡ ገለገለ መማህራን ዘንፀባርቅዎ ትምህርቲ ፀኒልኩም እንድሕር ኣድቂቕኩም እንድሕር ሰሚዕኹሞም ካብቲኣ ንእሽተ ብምውሳድ በቃ ከምዚ ሓደ ፍልይ ዝበለ እምነት ክፈጥሩ እዮም ዝጋደሉ ማለት እዩ ሕጂ ኣክንዲ ኣብ መፅሓፍ ቅዱስ ዘማእከለ ኣብ ቃል ኣምላኽ ዘማእከለ ኣብቲ ቅዱስ ፅሑፍ ዘማእከለ ትምህርቲ ኣክንዲ ዘንፀባርቁ በቃ ካብ ኩሉ ተፈልዩሞ ብኩሉ ሰብ ተቐባልነት ክረኽቡ ምእንቲ ክብሉ ኢሎም እንታይ ይገብሩ ማለት እዩ ካብቲ ኣንእሽተይ ይወስዱ እሞ በቃ ስለዚ ኣብቲ ምእመናኖም እንታይ ኣለዎም ማለት እዩ ካብ ኩሉ እተዋፅአ ኣለዎም ማለት እዩ ካብ ኩሉ እተዋፅአ ኣለዎም ማለት እዩ ስለዚ ኣብ እዞም
ቆሎሴ ከዓ ልክ ከምኡ ዓይነት ይመፅዩ ኣይሁዳውነት ነይሩ እቲ ኣክቹዋሊ ኣብ ኣርባዕተ እዮም በፂሖም ኣይሁዳውነት ነይርዎም ኣምልኾ መላእኽቲ ዘንፀባርቑ ነይሮሞም እዞም ኖስቲሲዝም ዝበሃሉ ነይሮሞም ብዓብዩ ካቶም ኣረሜን ዝበሃሉ ከዓ ነይሮሞም ስለዚ ናይዚ ኩሉ ተሓናፈፀ ነገር እዩ ኣብ ማእኸሎም ዝንፀባረቕ ነይሩ ማለት እዩ እጂ እዞም ምሁራን መፅሓፍ ቅዱስ ወይ ከዓ እዞም ሊቃውንቲ መፅሓፍ ቅዱስ ኩሉ ግዜ መናፍቅነት ቆሎሴ ኢሎም ክሓስቡ ከለዉ ወይ ከዓ ፍልስፍና ቆሎሴ ኢሎም ክዘረብ ከለዉ እንታይ መልክዕ ከም ዝነበሮ ወይ ከዓ እንታይ ዓይነት ኣይዲዮሎጂ ስነ ሓሳብ ከም ዝነበሮ ይፈላለዮም ዝተፈላለየ ምርትዖታት ኣለዎም ግን ኩሎም ዝሰማምዕሉ ግና ሰለስተ ነገር ነይርዎም ሓደ እቲ ኣይሁድነት ነይርዎም ኣብ ማእኸሎም ካብቲ ቆሎሴ ንረኽቦ እዩ እንዳፅናዕናዮም ንከይድ ከላ ምዕራፍ 2 ሰዓትና ብፍላይ ክንሪኦ ኢና ኣምልኾ መላእኽቲ ነይርዎም ኣብ ማእኸሎም እቲ ኖስቲሲዝም ንብሎ ከዓ ወከልቲ ዝኾነ ኖሌጅ ፍሉይ ዝኾነ ፍልጠት ፍሉይ ዝኾነ ጥበብ ዝብል ነገር ከዓ ነይርዎም ማለት ሕጂ መናፍቅነት ቆሎሴ ኢልካ ክትሓስብ ከለካ እዚ ሰለስተ ነገር እዚ ኢኻ ኩሉ ግዜ ተንፀባርቕ እትርኢ ማለት እዩ ኣብ ማእኸሎም ዝርአ ወይ ከዓ ዝንፀባርቕ እዚኦም ሕጂ ኣመንቲ ቆሎሴ ኣይኮኑን ከምኡ ነይሮም ብጌጋ ከይትርድኡኒ ማሕበር ቆሎሴ ኣይኮነትን ከምኡ ኮይና እንታይ ደኣ እቶም ብደገ ዝመፁ ትምህርቲ ሓሶት ዘናፍሱ መምሃራን ሓሶት እንብሎም ንሳቶም ዘንፀባረቕዎ ትምህርቲ እዩ እዚ ንሳቶም ኣይሁድነት ኣምልኾ ንመላእኽቲ ወይ ከዓ ኖስቲሲዝም ዝበሃል ነገር ከንፀባረቑ ጀሚሮም ማለት እዩ እዚ ከዓ እዚ ትምህርቲ እዚ ከዓ እንታይ ገይርዎ ማለት እዩ ጥቕልል ብዝበለ መገዲ ንኣምላኽነት ጎይታና የሱስ ክርስቶስ ንመለኮታውነት ጎይታና የሱስ ክርስቶስ ኣብ ሕቶ ምልክት ኣትዩ እዚ ትምህርቲ እዚ ብካሊእ ኣዘራርባ የሱስ ክርስቶስ ኣምላኽ ድዩ ኣይኮነን ናብ ምባል ሕቶ ኣትዮም ማለት እዩ ሓራይ እሞ እዚ ክሳዕ ክንደየናይ ዓብዪ ኣርእስቲ ኮይኑ እዩ ኣምላኽ ድዩ ኣይኮነን ኢልካስ እንታይ እሞ ኣለዎ እዩ ዝኾነ እንተኣመንካ ናብ ዝብል ሓሳብ ክትመፅእ ይገብረካ እዩ ድሓን እሞ ክትብል ትኽእል ኢኻ እዚ ድሓን ክትብለሉ ዘይትኽእል ትምህርቲ እዩ ምክንያቱ እንተ ደኣ ኣምላኽነት ጎይታና የሱስ ክርስቶስ ኣብ ሕቶ ምልክት ኣቲኻ ወይ ኣብ ምጥርጣር ወይ ኣብ ምውልዋል እንድሕር ኣቲኻ ብኡ ቢልካ ናበይ ገፅካ ክትከይድ ኢኻ ናብቲ ምድሓን ዝበሃል ነገር ክትኣቱ ኢኻ ሕጂ ኣብ ምድሓን እንድሕር ኣቲኻ ድማ ምድሓን ብክርስቶስ እዩ ዝብል መፅሓፍ ቅዱስ እዩ መፅሓፍ ቅዱስ ንሱ መገድን ሓቅን ሂወትን እዩ ዝብል ብዘይበኣይ ናብ ኣቦ ዝኣቱ የልቦን እዩ ዝብል ስለዚ ክፅልዩ ከለኹም ብስም የሱስ ክርስቶስ ክፅልዩ ኣለኹም ዝብል መፅሓፍ ቅዱስ ስለዚ እንተ ደኣ ክርስቶስ ኣምላኽ ዘይኮነ እሞ ኣምላኽነቱ ሕቶ ምልክት እንተ ደኣ ኣቲኻ እቲ ጠጠው ኢልካሉ ዘለኻ መሰረት ተናዊፁ ተነቃኒቑ ኣሎ ማለት እዩ በቃ ተናዊፁ ኣሎ ማለት እዩ ስለዚ እንድሕር ንዑ ኣብ ሕቶ ምልክት ኣቲኻ ኩሉ ነገር እንታይ ኮንካ ኣለኻ ማለት እዩ ኩሉ ነገርካ ተናዊፁ ኣሎ ማለት እዩ ስለዚ ጳውሎስ ስኡል ሸሊሉ ክሓልፎ ኣይከኣለን ነዚ ንፁር ዝኾነ ምላሽ ክቦ ነይርዎ መርትዑ ከዓ ብቁኑዕ መገዲ ከፍስስ ነይርዎ ማለት እዩ ስለዚ እቶም መናፍቃውያን ክርስቶስ ኣብ መንጎ ብዙሓት ማእከላይ ሓደ ማእከላይ ብዙሓት ማእከላይ ኣለዉ ኣብ ማእከል እዞም ማእከላይ ግና ሓደ ማእከላይ ምናልባት ማዕረ ሊቀ መላእኽቲ እውን ክኸውን ይኽእል እዩ ኢሎም እዮም ዝምሩ ነይሮም ንጎይታና የሱስ ክርስቶስ ማለት እዩ እቶም መናፍቃውያን ስለዚ ናብ ኣምላኽ ሙሉእ ብሙሉእ ንኽትኣቱ ወይ ከዓ ናብ ኣምላኽ ንኽትቀርብ ተደኣ ኮንካ ተወሳኺ መንፈሳውያን ማእከላት ከድልዩካ እዮም መናፍስቲ መባእታዊ ዝኾኑ መናፍስቲ ከድልዩካ እዮም ከምኡ ገይሮም ዝገልፁ ነይሮም ስለዚ ነዚ ከዓ ጳውሎስ ፍፁም እዩ ዝቃወም ወይ ከዓ ፍፁም እዩ ከዓ ዝፃረሮም ዘሎ ንሰብ ቆሎሴ ሕፅር ኣቢሉ ከምዚ ይብሎም ኣሎ ሕፅር ብዝበለ ቃል ናብ ኣምላኽ ንምብፃሕ ንመላእኽቲ ከተምልኹ ኣየድልየኩምን እዩ መላእኽቲ የሱስ ንዓለም ዝፈጠሮም ምልክታ ጥራይ እዮም ኣዝት
በዚኣ ገይሩ ይዓፂዎም ማለት እዩ። ፍጡራት እዮም። ፈጣሪ ከም ዝኾነ ንሱ ፈጣሪ ከም ዝኾነ ንሳቶም ምልክት ምንቲ ክኾኑ እዩ ፈጢርዎም። ስለዚ ናብ ኣምላኽ ንምብፃሕሲ ናብ መላእኽቲ ከተምልኹ ኣየድልየኩም ናብ ዝብል ሓሳብ ኣትዩ ማለት እዩ። ፅቡቅ ኣራይ እሞ ጳውሎስ እዚ ካብ በለ ብዛዕባ እቲ ክንብሎ ፀናሕና ብዛዕባ ፈጣርነት ወይ ከዓ ኣምላኽነት ጎይታና የሱስ ክርስቶስ ኣብዘን ሕጂ ዝረኣናየን ጥቕስታት ኣምላኽነት ጎይታና የሱስ ክርስቶስ በናይ መገዲ እዩ ዘንፀባርቆ ወይ ከዓ በናይ መገዲ ዝገልፆ ዘሎ ፈጣሪ ብምዃኑ ንኣምላኽ ኣምላኽ ዘብሎ ረቋሒ እንታይ ስለ ዝኾነ እዩ? ፈጣሪ ስለ ዝኾነ እዩ። ፈጣሪ ብምዃኑ እዩ። ስለዚ ኣብ ካሊእ እንዳቐፀልና ምስ ከድና ንኣምላኽ ኣምላኽ ዘብሎ ካልእ ረቋሕታት ከዓ ክነምፅ ኢና፣ ካልእ ነጥቢ ከዓ ክነምፅ ኢና። ግን ኣብዘን ጥቕስታት እዚኣተን ግና ንኣምላኽ ኣምላኽ ዘበሎ ፈጣሪ ብምዃኑ እዩ። ፈጣሪ እንተዳ ኮይኑ ድማ ኣይተፈጥረን እንድሕር ዘይተፈጢሩ ድማ ክምለኽ ዝግብኦ እቶም ካልኦት ኣብ ትሕቲኡ እዮም። እቶም ካልኦት ክሰግድሉን ከምልኽዎን ዝግብኦም ኣብ ትሕቲኡ ክህሉ ዘለዎም እዮም ዝብል መርትዖ እዩ ዘፍስስ ዘሎ ሐዋርያ ጳውሎስ።